በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ካልዕተ ሰንበት ቅድስት። ናይ ቅድስና በዓል ቤት ብባህሪኡ እግዚአብሔር አምላክ ሙሉ እዩ ጸግኡ። አብ ሰማያም ምድሪ የለን ዝመስሎ በዓል ዓብይ ምሕረት ዘይብሉ ጐደሎ። በአፈ ኩሉ ልሳን ብዝፈጠሮም ፍጥረታት ንኽብሪ ቅድስንኡ ንዘለዎ ዕቤት ኣብ መንበረ ክብሩ ኣብ ዝፋኑ ኮይኑ ክምስገን ይነብር ብዅሎም ቅዱሳኑ። ሕዝበ እስራኤል ካብ ግብፂ ምስ ወፁ ባሕሪ ሰጊሮም ምድሪ ምስ ረገጹ ቅድስና እግዚኣብሔር ብኽብሪ መስከሩ ከበሮ ኣልዒሎም ንስሙ ዘመሩ። ንቅድስተ ሃና ኣደ ነቢይ ሳሙኤል ጸሎታ ሰሚዑ ትዅሉ ዝኽእል ካብ እግዚኣብሔር ሰናይ ተቐቢላ ቅዱስ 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 በለት ኣእዳዋ ኣልዒላ። ቹርቤኤል ስራፊኤል ከም ዘመስግንዎ ቅዱስ እናበሉ ክብሪ ዝህብዎ ብቅድስንኡ ፍልዩ ዘይብሉ መዘና ኣልፋን ኦሜጋን ኤልሻዳይ ኣምላኽና። ብቅድስንኡ ፍልዩ ዘይብሉ መዘና ኣልፋን ኦሜጋን ኤልሻዳይ ኣምላኽና። ካብ ሰማይ ጠሚቱ ኃጢአትና ኸይተጸየፈ ናብ ምድሪ ወሪዱ ዝፋኑ ኸይገደፈ ነታ ቅድሚ ዓለም ዝሓረያ ቅድስናኣ ብሂጉ ስግኣ ኽወሃሃድ መጸ 99 ነገድ መላእኽቲ ሓዲጉ። ንዝረኸሰት ምድሪ ንኽቅድስ ንዝወደቐ ኣዳም ናብ ክብሩ ኽመልስ ብቅድስቲ ሰንበት ቃል ስጋ ኮነ ብርሃን ክዕድለና ከውፃእና ኻብ ጸልማ ድነ። እታ ለዋህ ኣደ ድንግል ማርያም ኣዴና ብምስጋና ገለጸት ናይ ኣምላኽ ቅድስና ስሙ ቅዱስ ኢላ ንኽብሩ መስኪራ ኲላትና ንምሃር ካብ ቃላ ሓደራ። ስሙ ቅዱስ ኢላ ንኽብሩ መስኪራ ኲላትና ንምሃር ካብ ቃላ ሓደራ። ኣነ ቅዱሴ እሞ ቅዱሳን ኩኑ ኃጢአት ግደፉ ተቐደሱ ርእስኹም ኣድሕኑ ይብላሎ ጐይታ በቲ ቅዱስ ቃሉ ወልደ ኣብ ወልደ ማርያም ፈጣሪ ናይ ኩሉ። ቅዱሳን ጻድቃን ፍቕሩ ምስ ጠዓሙ ንኃጢአት ፈንፊኖም ብጽድቂ ሃብተሙ ሕጉ ንምፍጻም ስለ ዘይደኸሙ ቅዱሳነ ኢሉ ኣኽቢሩ ሰየሞም ብስሙ። ቅዱስ እግዚኣብሔር ትዝጸውዓና ካብ ቅድስንኡ ቅድስና ክበና ከም ፍቓዱ ንምበር ኣብ ኣጸደ ቤቱ ከምቶም ሰማያውያን ቅዱሳን መላእኽቱ። ተጻራሪ ዲያብሎስ ፈተና እንተዝነበ ኣብ ቅዱስ መቕደሱ ብትዕግሥቲ ንጸበ ተስፋ ኣይንቑረጽ ኣይንበር ረብሪበ ጸጋና ኸይንምንጠል ጊዜ ምስ ቀረበ። ብዘይ ቅድስና የለን ኣምላኽ ዝርእዮ ጽባሕ ክንሓፍሶይና ሎሚ እነፍርዮ። ምጽዋት ምስ ምህለላ ኣሰኒና ስግደት ሰብነትና ንቐድስ ከውርደልና ምሕረት። ምጽዋት ምስ ምህለላ ኣሰኒና ስግደት ሰብነትና ንቐድስ ከውርደልና ምሕረት። ኣምላኽ ካብ ፈቐደ ኣካልና ክቕድስ ፍቓድ ሥጋ ገዲፍና ብመንፈስ ንገስግስ ግብሪ ዓመፃ ካባና ብፍጹም ነርሕቆ ብንስሓ ሕይወት ንሰይጣን ንውድቆ። ናይ ኣምላኽ ጻውዒት ትናትና ሕርየት ንቅድስና እምበር ኣይኮነን ነርክሰት
ካፍትን ስጋን መንፈስን ዘርክስ ኩሉ ርሕቕና ንምበር ሕይወትና ንሓሉ ሎሚ ንቀደስ ግዜና ብኾንቲ ንሕልፎ ድልዊ ዘሎ ሓጢአትና ኽገድፎ ቅዱስ ስጉእን ደሙን ነጺሕና ንቀበሎ ዘለዓለም ምስኡ ኽንነብር ከምቲ ቅዱስ ቃል ዝብሎ ቅዱስ ስጉእን ደሙን ነጺሕና ንቀበሎ ዘለዓለም ምስኡ ኽንነብር ከምቲ ቅዱስ ቃል ዝብሎ ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።